سلام سلام تخاتلتي نماكي ميديا كميل لكم أنا دحنية እግዚአብሔር ይመስገን ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታን ናባኹም ሂዝያ ቀሪበለኹ ግና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሕሊኹም ነስ ቻናል ሳብስክራይብ ብምግባር ነስ ዛንታ ጀምርዎ ክብለኩም ይፈቱ ናፍቲ ዛንታ ክብለኩም ሰናይ ምክትታል ሹመይ ስምዖን ይበሃል ኣብ ዋና ከተማ ኢትዮጵያ አዲስ አበባ 4 ኪሎ የኸኣ ዝነብር ትውልድ ቦታይ ኣብ ኣሜሪካ እንትኸውን ንኡስ ኮይነ ዓዱ ክፈልጥ ኣብ ዓዱ ይዕበብ ዝብል ናይ ወለደይ ሓሳብ ኣብ አዲስ አበባ ይዓበ መነባብሮ ገዛና ዝተመቻቸወ ብወላዲተዩ ወላዲተይ ኣዝያ ሓፍታም እንከላዩ ወላዲየ ተመርዒዋ መርዖኦም ብወለዲ ዝመፀ ኮይኑ ኣብቲ ፈለማ ወላዲተይ ዘይተሰማምዐትሉ ከም ዝነበረት ደሓር ኣብ ውሽጢ ሓዳር ምስ ኣተወት ግና ሓያል ፍቕሪ ከም ዝሓዛ ለይቲ ምስ መዓልቲ ናይ ወላዲየ ወግዕ እዩ በዚ ምኽንያት ከዓ ኣቦይ ሓዳር ብወለዲ እንተመፀዩ ፅቡቕ ዝብለት ተሓሳስባ ኣለዎ በዚ ምኽንያት እዩ ድማ ኣቦይ ካብ ኣሜሪካ ምስ ዝመፀት ጓል መሓዝኡ ሓዳር ንኽገብር ዝደፋፍዐኒ ኣብቲ ቀነ ሓዳር ዝገብረሉ ምስ ወለደይ ኣብ ሓያል ዝኾነ መዋጥር ኣትየ ነይረ ናብ ወጥሪ ክንኣቱ ዝገበረና ከዓ በቲ ዘምፅኡለይ ናይ ሓዳር ሓሳብ ሕጉስ ስለ ዘይነበርኩ እዩ በዓልቲ ሓዳረይ ካብ ኣሜሪካ ክትመፅእ እያ ኣብ ዝተባሃልኩሉ እዋን ግና ከመይ ከም ዝኾነት ክሪኣ ኣመናት ሓንጤ ነይረ ምኽንያቱ ምናልባት ናይ እምባ ሓሳበይ ክቕይር ዝኽእል ሓደ ነገር ካብ ኣንተርዓኹ ኢለ ሓሲበ ስለ ዝነበርኩ እዩ እቲ እዋን ምሸት ሰዓት 3 ኣቦለይ መንገዲ ኣየር እዩ ዝነበረ ንቕርፂ ሰውነታ ዓይንተይ ክጥምታ ዝጀመራ ፎቶኣ ሒዘ ሓደ ግዜ ነቲ ሒዘዮ ዝነበርኩ ፎቶግራፍ ሓደ ግዜ ድማ ንኣካላታ እናረኣኹ ሓነን ክብል ጀሚረ ሽኡ ኣእጋራ ናፍትን እናወቃዐት እንትትመፅእ ኣካላተይ ከመይ ከም ዝኾነ ተረድአንን ክጠልመኒ ጀመረ ንሳናባይ ቀሪባ ትሕትና ዝመልኦ ሰላምታ እንትትበኒ ኣነውን በትርግኣት ዝተመልኦ እንደበተይ እናተደመምኩ ሰላምታ ሂበ ናብ መኪናይ ናብ ቅድሚት ጋቢና ንኽትኣቱ በሪ ኸፊተላ እንተ ንሳ ግና ዳሕረዋይ በሪ ኸፊታ ኣተወት ኣብ ገዛ እንትንኣቱ ወለደይ ንሕፀይተይ ብሓጎስ ተቐቢሎም ኣእትዮማ ድሕሪ ዝተወሰኑ መዓልትታት ምስ ስድራ ቤተይ እትገብሮ ጥዑም ቃል ኣብ ሂወታ ውሽጢ ከም ዘሎ እንትግንዘብ ኣብኣ ዘለና ረኣያ ብፅቡቕ መልክዑ ክምልከቶ ጀሚረ ኩሉ ግዜ ክምስተኣ እንትርኢ ክሕጎስ ጀሚረ ክምስተኣ ንኽርኢ ከዓ ነታ ቀልደኛ ሓፍተይ ንኽተስሕቃ ዕለታዊ ለመናይ ነይሩ ድሕሪ ዝተወሰኑ መዓልትታት ካብ ልበይ ፈትያ እቲ መርዓ ብቕልጡፍ ንኽገብሮ ነቦይ ጨቕጭቀዮ ንሱ እንተኾነውን ብመርዓ ክልቴና ሕጉስ ከም ዝኸውን እናተዛረበ መዓልቲ መርዓና ድሕሪ ሓደ ወርሒ ክኸውን ምስ ስድራ ቤታ ከም ዝወሰኑ ነገረኒ ሓደ ወርሒ ምስቲ ዝነበርክዎ ህልው ኩነታት ኣዝዩ ርሑቕ ስለ ዝነበረ ንኣኣ ናብ ሆቴል ድራር ጋቢዘ ናይ ሓዳር ሕቶ ቅረብኩላ ሕቶ ሓዳር እንተቕርበላ ግና ካብኣ ዝመፀ መልሲ ዘይተፀበኽዎ እዩ ዝነበረ ንብዓት በዒንታ እናንጠብጠበት እርግፀኛ ምዃነይ ሓተተትኒ ከምዚ ክትብል ዝገበራ ከዓ ኣነ ቅድሚ ሰሙናት እቲ ሓዳር ከም ዘይደልዮ ንወላድየ ከም ዝተዛረብክዎ ነጊረያ ነይረ ንሳ ግና ከም ፍቓድካ ጥራሕ ዝብል መልሲ ሂባትኒ ስለ ዝነበረት እዩ እርግፀኛ ምዃነይ እንትነግራ ካብቲ ተንበርኪኸሉ ዝነበርኩ በእዳዋ ልዒላ ኣጥቢቓ ሓቒፋ ክሳደይ ሰዓመትኒ በቲ ነገር
ዓመናት ሓጒሰ ኮፍ ንኽትብል ስለ ህይወታ ንኽተጻውተንን እንተሓታ ኩሉ ነገራ ብንጹህ ልበ ዘንተወትለይ ከምኡ እውን ድንግል ከም ዝኾነት ነጊራትኒ ኣፍታ ዕለት ንሳ ክልቴና ኣብ ናይ ሓጎስ ባሕሪ ጥሒልና ስለ ዝነበርና ኣብዚሕና መስተ ክንሰቲ ጀሚርና እቲ ግዜ ኸይዱ ኣስታት 5 ሰዓት ናይ ለይቲ እንትኸውን ኣብ ክልቴና ዝነበረ ፍቓድ ጾታዊ ርክብ ንኽንፍጽም ናብቲ ሒዘዮ ዝነበርኩ ክላስ ተታሒዝና ኣተና እሞ ፍቕራዊ ጸዋታና ካፍታ ናይ ክላስ በሪ ካብ ዝዓጸናላ ሰዓት ጀመርና። ክልቴና ነቲ ንገብሮ ዝነበርና ነገር ሓድሽቲ ስለ ዝነበርና ኣብ ስምዒት ብቕልጡፍ ጥሒልና ጾታዊ ርክብና ምፍጻም ኣተና። ካብታ ጾታዊ ርክብ ዝፈጸምናላ ደቂቕ ክሳብ ዘቋረጽናላ 2 ሰዓታት ዝኣክል ኢና ጌርና ግናኸ ዓይንተይ ናብቲ ደቂስናሉ ዘለና ዓራት እንትገብር ምንም ዝፈሰሰ ደም ኣይነበረን። በቲ ጉዳይ ተደናጊጸ ንዓይ ስለምንታይ ድንግል እየልኪ ነጊርክኒ ኢለ ብሕርቃን እንትነግራ ንባዕላ ጨኒቕዋ እንታይ ይፍጠር ከም ዘሎ መሊሳ ንዓይ ከመይ ከም ዝኾነ እቲ ጉዳይ ክትሓተን ጀመረት። ኣነ እውን እንተኾንኩ ብጭንቀት ዝተለዓለ እምበር ድንግል ከም ዝኾነት ቃንዝኣ ከም ዝምስክር ነጊረ ብሓዚነታ ሓቑፈ ከጸናንዓ ጀመርኩ። ብድሕሪ እታ ዕለት ንሳ ብዙሕ ግዜ ጾታዊ ርክብ ንነዊሕ ሰዓታት ፈጺምና ኢና። ይኹን እምበር ክሳብ ሎሚ ምንም ዝተፈጠረ ፍሉይ ዝበሃል ነገር የለን። ድንግልናኣ ንኸፍርስ ብዙሕ ፈቲነ ግና ድማ ክኾነለይ ከኣለን። ኣይኮነለይ እንዲ ዝበሃል ኮይኑለይ ኣይፈልጥን ግና ክሳብ ሎሚ ደም ፈሲሳ ርእየ ኣይፈልጥን። እዚ ከዓ ንዓይ ዓብዪ ፈተና ኮይኑኒ ይርከብ። ሕጂ እቲ መዓልቲ ኣኺሉ ተመርዒና ናብራና ክንገብር ጀሚርና ኣለና። ግና ድማ ድንግልናኣ ብዘይምፍራሱ ህፃን ንዘይምሕቋፍ ምኽንያት ኮይኑና ኣሎ። ዋላ እኳ ናብ ሓክም ኬድና እቲ ምኽንያት ንምፍላጥ ንሞክር እንተበልክዋ ንዓና ከም ውርደት ምዃኑ እናነገረት ክትሰምዐኒ ከዓለትን እሞ ፍትዋት ኣሕዋተይ ምናልባት ኣብ መጀመርያ ጾታዊ ርክብ ኣብ እትፍጽሙሉ ሰዓት ብኸምዚ ተፈተንኩም ፍታሕ ዝረኸብኩምሉ እንተሓሊኹም ጭንቀት ኮይኑኒ ንዘሎ ሓውኩም ፍታሕ እዩ እትብልዎ ማዕዳኹም ንኽትቡኒ ብስብእነተይ ይምሕፀነኩም። ሰላም ሰላም ናይ ማኪ ሚድያ ተኸታተልቲ፣ ኣብዚ ቻናል ሓሳብ ርእይቶ እንተዳሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል መደባቱ እንተደኣ ፈቲኹምዎ ላይክ፣ ሼር፣ ሳብስክራይብ ምግባር ከይትረስዑ። ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና። ቻው።